ሃሌሉያ። ኣብ መዝሙር ዳዊት ምዕራፍ 34 ሲ ጥቕሲ 10 እንታይ ዝብል ቃል ኣሎ? ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ኮንቶ ኣይጎድሎምን እዩ። እዚ ሓድሽ ዓመት እዚ ዘመንና ስለ ዝኾነ፣ ዝኾነ ነገር ኣይጎድለናን እዩ። ኣሜን። በዚ ቃል ኣዝዩ ክነእውጅ ኢና ማለት እዩ። ኣሜን። ዝኾነ ነገር ኣይጎድለናን እዩ። እቲ ዝጎድለና ዘበለ ሎማዓንቲ ብዞም ገድፎ ኢና። ኣሜን። በቲ ዝሓሰብኩ ሓሳብ ገጢመ ኣለኹ። ኢየሱስ ጎይታ እዩ። ኣሜን። ኣብታ ግጥሚ ኣቱ ዘረባ ከየብዝሓልኩም፣ እታ ግጥሚ ኸዓ ኢየሱስ ሓይሊ በሃበኒ እያ ትብል። ካብ ባሕሪ ናይ ሓጢኣት ብፍጹም ወጺኤ፣ ካብቲ ንዓመታት ንልበይ ዝገዝአ፣ ብመርከብ ንስሓ ናብ ቤትካ መጺኤ። የሱሰይ፣ የሱሰይ፣ ሓንግረኒ እባ ሕቖኻ ናፊቐ ባባ፣ ኣብራኸይ ደኺሙ ኢልወን ወዲቐን ኣብ ባይታ፣ ኣዒንተይ ምርኣይ ኣብዩኒ ንዓባ ማራናታ። ንምንታይ ገዲፍካኒ ልበይ ብምልምሉ፣ ኣእጋረይ ክስጉማ ናብ ቤትካ ንበይኑ፣ ክዳነይ ጻዕዳ ልበይ ግን በበይኑ፣ ህይወተይ ግን ምሳኻ ምዃንካ ቀደም እዩ መኒኑ። ኩሉ ገዲፈዮ ነገራት ናይ ርኽሰት፣ ተሓጺበ ኣለኹ ብደምካ ካብ ሓጢኣት፣ ሓይሊ እባ ኣዕጥቀኒ ኣምላኽ ኩሉ ፍጥረት። ካብ ጓይላ ዳንኬራ ናይ ዓለም ምርምር፣ መሪጸ ኣነ ንስምካ ክዝምር፣ ባርያ ሰብ ኣይኮንኩን ባርያኻ እምበር። የሱስ ሓይሊ ይዕጥቀኒ ኣብ ቤትካ ንዘለኣለም ክነብር። ኣበይ እሞ ቃላትካ እንተዝኸውን መሰረተይ፣ ከም ጴጥሮስ እንተዝኸውን ከውሒ እምነተይ፣ ትንፋሰይ ንምሕላፍ ኣብ ቅድሚ ኣምላኸይ ድሉው ምኾንኩ፣ ከም ስምዖን ቀራንዮ ከልዕል መስቀለይ። ስለ ስምካ ኸኣ ክሕልፍ ህይወተይ። ኣብ ክንዲ ትዕቢት ክለብስ ትሕትና፣ ዘወትር ከብጽሕ ንስምካ ምስጋና፣ የሱስ ሓይሊ እባ ኣዕጥቀኒ ዘስተውዕል ልቦና። ጽዋእካ ክሰቲ፣ ስጋኻ ክምገብ፣ ኣብ ቤትካ ክነብር ብዘይ ገለ መንከብ፣ ሓይሊ እባ ኣዕጥቀኒ ኣእምሮይ ከይስለብ። ውዕለት ናይ መስቀልካ ዘኪረ ክነብዕ፣ ብናይ ዓለም መጋየጺ ልበይ ንኸይሰድዕ፣ ኣታ ሓያል ጅግና ወደይ በለኒ ተባዕ፣ ኣታ ሓያል ጅግና ወደይ በለኒ ተባዕ። ክንደይ እኳ ኣነስ፣ ክንደይ እኳ ኣነስ ከም ሰለሙን ጥበብ ወሃበኒ ብዙሕ ዘይጸለኹ፣ ከም ዮሴፍ ንኹሉ ሕማቕ ከም ሰናይ ክቕበል ዘይፈተንኩ፣ ከም ሳራ ትዕግስቲ፣ ከም ኣብርሃም ፍቕሪ ዘይደለኹ፣ ከም ዘኪዮስ ክርእየካ ኣብ ሳግላ ዘይሓኾርኩ፣ ኣይወ ከም ኒቆዲሞስ ንጽድቅኻ ዘይሃረፍኩ፣ ጎይታ ነዛ ነፍሰይ እኳ ርውየት ምረኸብኩ። እሞ ምድራዊት ቤትካ፣ ኣብ ምድራዊት ቤትካ ክኸውን ኣገልጋሊ፣ ከየታልለኒ ሰይጣን መታለሊ፣ ዓቕሚ የብሉን ንሱስ። ዝተረገጸ ስዑር ብስጋ ሓወይ ገይሩ ከይጅምር ስርሑ ብስውር፣ የሱስ ሓይሊ ይዕጥቀኒ በቲ ቀብኢ ጠሊ ንኹሉ ሽግራት ዝኸውን ከኣሊ። ፈተና ምስ መጸ ጭንቀት መፍትሕየይ፣ ጸሎት ምግባር ረሲዐ ይጣላዕ ብሰላመይ። ፍቕሪ ጸዋሪት ኩሉ ምዃና ዘንጊዐ ይደሊ ኣበር ሓወይ። ኣብ ክንዲ ይቕሬታ ምስ ትዕቢት ኮይኑ ምንባረይ፣ ሕሜታ ተጎልቢበ ይድቅስ ኣብ ዓራተይ። ንኸብደይ ምግታኣ ጥራይ ኮይኑ ምጻመይ። ከምዚ እዩ እሞ መን እዩ ዝኸብረለይ? በበይነን የድምጻ ሓሙሽተ ህዋሳተይ። ሕጅስ ይኣኽለኒ ሽፍትነት ኣምላኸይ፣ ካብ ብርሃን ባርነት መሊእዎ ህይወተይ። በቃ ይኣክል ካባኻ ምህዳመይ፣ ይኣኽለኒ እወ ክንደይ ግዜ ክዕሽዋ ነብሰይ። ምቁር ሕብስትኻ ናፊቕዎ ኣሎ ኣፈይ፣ ካብ ክፍኣት መጽየ ብመዝሙርካ ክዛነይ። ስለዚ ድማ እየ ነቲ ዝሰብኮ፣ ስለዚ ድማ እየ ነቲ ዝሰብኮ ክነግሮ ዝጸምኦ፣ እምነት ምስ ግብሪ ብሓደ ዘማልኦ፣ ብህድኣት ብፍቕሪ ትሕትና ዝመልኦ፣ ካብ ምዝራብ ምስማዕ ዝመረጸ፣ ሓቂ ንምድማጽ ኣእዛኑ ዝኸፈተ ሰብ ናፊቐ። ስለዚ ድማ እየ ሓቂ ንምድማጽ ኣእዛኑ ዝኸፈተ ሰብ ናፊቐ። ብዝተዋህቦ ጸጋ ተጊሁ ዝሰርሕ፣ ብዘለዎ ፍልጠት ፈጺሙ ዘይምካሕ፣ ኣዕዚዙ ንናይ ሓዉ ጥቕሚ ካብኡ ንዝንእሱ ንምስማዕ ዓዳሚ፣ ሰብ ናፊቐ የሱስ፣ ሰብ ናፊቐ። ቅኑዕ ልቡ ተግሳጽ ዝፈቱ፣ ቁጥቁጥ መንፈስ ንቕድሚት ጠሚቱ፣ ንኽልተ ጎይቶት ፈጺሙ ዘይግዛእ፣ ንግዜኡ ዝጥቀም ንረብሓ ዘይግዛእ፣ ሰብ ናፊቐ የሱስ፣ ሰብ ናፊቐ። ኣምሰሉ ዘይኮነ ናብ ምምሳል ዝህቅን፣ ብንጹህ ሕልና ዝወጽእን ዝኣቱን፣ ዘረባ ከየዋቕዐ ዝፈልጣ ገዛእ ርእሱ፣ ብእምነት ዝጓዓዝ የሱስ ዝምርኩሱ፣ ሰብ ናፊቐ የሱስ፣ ሰብ ናፊቐ። እወ ሰብ ናፊቐ፣ ህይወቱ ኣስተምሃሪ፣ ጽኑዕ ክርስትያን ብግብሩ መኻሪ፣ ንዓለምን ሰዓብታን ብፍቕሩ ዝዕሪ፣ ኩሉ እንትንኡ ንየሱስ መሳሊ፣ ሰብ ናፊቐ፣ እወ ሰብ ናፊቐ። ኣብ ቃልካ ከንብብ እንተገበርኩ ዕድል፣ ንስምካ ክውድስ ብኣውታር ጸናጽል፣ ብናይ ያሬድ ዜማ ኣዕጽምቲ ዘጥልል፣ ሓይሊ የዕጥቐኒ ከናፍረይ ክብል ዕልል ዕልል። ብዝማሬ ዳዊት ስምካ ንኽውድስ፣ ብናይ እዝራ ቅኔ ንልቢ ዝሕጉስ፣ ብእምነትን ተስፋን ብናይ መንፈስ ቅዱስ፣ ሓይሊ የዕጥቐኒ የሱስ፣ ክቡር ጎይታ የሱስ። ካብ መንገዲ ጥፍኣት ህይወት ዘርሓካኒ፣ ኣቦ ቅዱሳን ምስኦም ሓሪኻኒ፣ ከም ፍቑር ልኡኽካ ንገር ዝበልካኒ፣ ኣይትኽልኣኒ እባ እቲ ዘልመድካኒ፣ ከም ካህን ዘካርያስ መቕደስካ ዓጣኒ፣ መስቀልካ ክጸውር ከምቲ ዝበልካኒ። ሰብ 30፣ 6000 ካዕበት መታን ክፈሪ፣ ብርሃን ክጎናጸፍ ከም ናይ ሰማይ ክብሪ፣ ፍልጠትካ ሃበኒ ናይ ኩሉ ፈጣሪ፣ የሱስ ጎይታ ኢኻ ሓይሊ የዕጥቐኒ፣ እወ የሱስ ጎይታ ኢኻ ብጸጋኻ ጸግወኒ። ጌታ ይባርክ።